نانا بولدي نعوني ملايس رانا تحدث نعنا ما نسي كتب لسي نعونا يقولوا بلسن عكاتن كتبرو يا أخلك قدام تملس نبيتك أبون خازلو حقوف حوخا ما تنكرب نتاعت نغزخا دكوا قراريبات تسفل لديخا قنزاب النفاق يا أخلنا مكا يا كل أغلي قرات موت مخصواس بالحي عشا حد نام نكساس لو يدلو فتحي كابدبنا للزب نهو قاب فقري نعم درارب نعونا عدي نانا بولدي نعوني ملايس رانا تحدث نعنا ما نسي كتب لسي نعونا يقولوا بلسن عكاتن كتبرو قبو أخران زي سفركا أبوتا إنو يحز خرتتكا فحجن رحيلنا ويل حوكا نمان مستعامو كتعمكا نعنا يبل كاميلا نروما عدد إليان كاموني كساب جاف عدي جرمن كاب جريخ فرنسا كاب نيدرلاند دنمارك سويدن بعال لندن يبل نعونا عدي نانا بولدي نعوني ملايس رانا تحدث نعنا ما نسي لسي نعونا يقولوا بلسن عكاتن كتبرو كاميلا نروما عدد إليان كاموني سلام تخطاتلتي نايز channel كما يتخونون تبوك تكونون ناي وتر منيتنايو ناي وتر تمنيتنايو لومون كم وترون كلنا تحجز خلي زبالنا حبريتا حزنا لكم متينا لنا مشم ابزوان زيك نياتو وعلانا افريكا مس تشاينا زغبرو لزلو زبزح قلحتنا ميديا نابوي زلو اتا اقدا سنه زلو ميديا انت تمعرباو ميديا ورايلو قلحتنا عالمنا بزن خي كيز زغبرو زلو كل عينت مدري ايفن نزي كونفرنس بخما يشفنوا لك رينا كبوتا يجن أبزوبانا قلت زخنا معبالي يرالو أبي أمن قرأتيو بين كم زوجت في وخمسة لين نجر ناب تشاينا أتيو كم زلقن أبو انتاك جبري بحج كنرينا حفشاقن إثيوبيا أبز مرح إثيوبيا أبعبش قرأت يلا مرحنا إجبتي ناب تركو خيد له very strategic واجد أسنا زلوج عزيزي نزع عودي من الصوماليا مس جبسس جبروز زلود ما بعابي كسر الوزغليو لذي مورا بوزة تقرأ إرترا أبي بوتالا بالصومال من رخابة أنت ترجم كل ويو كل ذكر رياكم فتنا لايك جبرو سبورت جبرو مساي صنحو مجمر ياجن بتكوت تبعو مدايك جمرنا ويون علم لخاوي قداي بيروبا نجمر let's go of rhetoric and roughly 20,000 sanctions being slapped on Russia, the EU seems it can't get along without Russian energy. In the second quarter alone of this year, EU gas imports from Russia amounted to 17%. Moscow ranks second among the bloc's suppliers of liquefied natural gas, surpassing أوروبا نعلمنا بفلا إن هجرت أفريقيا انتهت بلوم دلها روسيا بحيل إن يوكرين سلزوررتها لك كمتن إحنا أمريكان أجينا يمزلنا كل ربحاتكم مس روسيا دلو تطوع بلوه منتان إن علم لخاو حجزت حسب بوتين راشان كتروح مش منتان بقمت على خانتاي قبر له نزب عالم كاب راشا ندادي يجزلو أيقرمكم and this is always the case الجدا يوجو أمريكا الجدا وجاب للراشا قداميتي كسب أبز غرباجن كابراشا زدليا يورانيوم تجزء كم زلا كان كيميكالات ويتر نجارات كابراشا زدليا تجزء كم زلا نخال عالم وطبعا هتو بانكرابت نكون يقدروا مع دقع خي تجزء قال خي تجزء تزيل لكن يقدروا أنا عقميلهم نبعلهم كن قطبهم زدليهم إنه وسد يخدو إذا خات دابل ستاندرد كل جزية حقين خالوت إحنا زبلناكم جبروا إحنا زجبرنا كي تجبروا لازم إحنا كم دليتنا عن كيدنا حققنا عون كانوا سألكم هنا أنت يوم زبلونا زي rules based world بحال بريزنت سياس نزيا صبو غير يزغلصا كما يغيرو تاكتيك زي يسرح دما كرينا صنهلنا ازي كم زيلو سلاز خيز ليو مرحتنا افريكا كم معلتنا معلتي ناب تشاينا يقول ناب اسيا قصم زخدو زلو ناب بريكس زصقعو زلو مخنياتو سلچيوم سلازغونه زاكايدازي نبعال خادليت كان غبر كان خالو تاغرات كان ستاندرد تغبرلو the United States. That's as 25% of Russian gas exports to EU states still flow through the territory of Ukraine. Meanwhile, Russia has not only been delivering directly to the European market, but indirectly too, as India is instrumental in refining and ultimately rebranding Russian energy and selling it to Europe. So, بخلت منقدي هذا بقتا كابراشا يجوز خنزلو
بغتها بتمسنو أبز قربا أبزن زحلفا ميبي أبز زحلفت ورحي يوكرين عطيات غمزة أنا تحارش هم بقوز حلف زنبرة أوكي زو لحن كتب له تغليقة مالت تشقيمهم جزولو منكو قدفو هلوم قدم نقدن ديو مسراشاك نقدو نبوريوكو سالا راشا سلزو نقدو زنبرو كوي طبعا جرمن عند حقوقنا أوروبا خوينو نا إندستري معكم كوينو هيرو لومي طبعا جرمن سمعي ريبورت غبكم يا نبي قصي خيط كم زلو إزي كابكا تكاب أوروبا زوزلو يو لا عصرت شد الششح قداب علي راشا قيمة مالو كل تزقراز قبروس كنتايو ياخذ فلطوا لكم كل جزء ذكروا كاينا مسراشا قد قبرت دل نقدي هندي مسراشا قد قبرت دل نقدي حجرات عرب حجرات افريقيا كلها مسراشا قد قبروز يقولوا نقدي كعصوا يمزدليو نساتهم جن بحبو مسراشا زاد اليوم ترى نجر انت مالتيو نداري كابراشا وزديوم مغنياتو قطباناتهم كتصيق يبزيسو انتي كنكو قبري فتنو راشا جن تكنولوجينا اوروبا نا امريكان كم زي تركب كعصوا نحنا كنت قملكم نسخم بقبلوا لنا خم بالله لكم ስለዚህ ራሽያ ምሶም ነጊዳ በገንዘብ እንዲያ ገንዘብ ትረክባላ ነቲ ገንዘብ ትግንታይም ክገብሩ ዝፍትኑ ዘሎ ራሽያ ካብ ህንዲ ዲዩ ካብ ኢንዶኔዝያ ዲዩ ካብ ቻይና ዲዩ ቴክኖሎጂ ከይትገዝእ ስለዚህ እቲ ገንዘብ ወረቀት እንዲዩ ሰም ወረቀት እዮም ዝኸፍሉካ እቲ ወረቀቶም ጥቅሚ ስለ ዘይብሉ ክጉሕፍዎ ይኽእሉ እዮም ስለዚ ንዓኻ ከመይ ገይሮም ክሓንቁኻ ይፍትኑ እዚኣ እታ ገይም ናቶም እንተኾነ ፑቲን ካብኦም ይልብም ካብኦም ንላዕሊ ድማ ሶፊስቲኬትድ እዩ እቲ ነዳዲ ናቱ كجزء وصل زي دليل زلوا نداد كم زليم لما سلد فلتنا من شطله ناب هندي ريكورد ليفل نداد تجزالا انت اخذ جبر كندو نداد سل زليم نو وسيدا نتندادي نشتي ريبراندينج غيرا انت شمو ملكك عيرا ويجن باكج برميل شمك عيرا قلمله نا هندي تباهلو نا باوروبا 14 مليون percent نو 14 مليون برميل مالتيو ناب لما نسدول نبي أوروبا شيء الله. سلزي التجايم كله the same يو راشا أتاوي directly or indirectly ركب الله أوروبا دما نقدر لنا زروزلو سلزي اليوم يجزولو نقالوا تجارات جن كتبهم نقبلاشوا يقدرون. That helps with understanding how India's energy exports have risen by over 250,000% in recent years. EU countries imported almost 10,000 metric tons of petroleum products in 2018. أوشت حمش عامد كاب كتشن عصرت تشعتن كساب كتشن عصر 4 ناي هندي ناي ندادي إكسبورت ناتاسي كاب 0.5% وسيقول لك ماله بقول تشعن 53% دين برسي ترز ديب له مالتي طبعا هندي ديب زلوا لما هذا كابو إذا ندادي كاب راشا بغروب ديسكاونت جزيو نبي أوروبا شط وزلوا عابي أستواسو يابتكو طبعا هندي زفتر زلوا ده سوايد ما ناي هندي ناريندرا مودي نيروبا أمريكا بعلم تفلتيلو ناب هندي فلاديمير بوتين كيدو مسو نتنقدناتو نلعب بسكوس زي فتنا له أمريكا نيروبا عندما قبلوا زغلية باللومن مغنياتو نيربح قد دايس لزو 2019 which skyrocketed to 25 million metric tons in the past year. Now we spoke with geoeconomic analyst Amit Bhandari who told us that Western sanctions against Russia have هجنتايو أزي دحن حدا كفالنا نرزلنا it's not a big deal ويون نداد نقول يدليو نداد خازد ليه كات تقييم كان تصرح كذا انت سجماله سجماي محلو التبوليتيكا نعبنت جرمن أجاتي موازلو هنرينا بخلتها من قدي مجمريا أتم بوليتيكانياتنا جرمن انتايبلو له بفلايتهم نزي مينستريم أبسط أنزلو زيد قفوزلو بس يوم نجمر كلت ريبورت خبركم يدحرينا نبزني تشاينا وعلينا خنا تذكر زيادة جن مجمريا زياس كسموها. The German automobile giant. Most of you will be familiar with the company or its host of subsidiaries like Audi, Porsche and Skoda. All these brands are part of the Volkswagen Group, making it both a German and European institution. But this grand company is currently in a world of hurt. And yesterday it did the unthinkable. The CEO announced that he wants to close some car plants in Germany. And this is unprecedented. It has never Volkswagen هذا كابتن عبيت براندس ناي أوروبا ناي جرمن ترايكون ناي أوروبا حبرت زعبي كار إندستري مرحناتهم زنبريو مالت Volkswagen تي جروبيو ناي جروب شميو جروب من أرلو سكودا زبال أبز تور دي فرانس تري وانيركم نتي نبينيام ماليا كتليا سبونسرشيب بناتهم براندي نيرو بمقطع سكودا زبال بتحتيوميو كم بدما أودي زبال زن مخايل تفلتون يوم كبر زبالة مخايل ناتوميو by the way it's Porsche زبال والمسوم بركب كم زلوا يزنقر سازي there's a lot of brands sub brands أوشتو لما جمر يجزي دما زي
ሰራሕተኛታት ክሰጉጉን ፋብሪካ ክዓፁን ኣብ ጀርመን ድሕሪ 40-50 ዓመት ንመጀመርያ ግዜ ናብዚ ይኸይድ ኣሎ እዚ ግን ካብ ኖርማል ዝመፀ ኣይኮነን ፖለቲከኛታት ናይ ጀርመን ናይ ኤውሮጳ ፈሊጦም ነይሮም እዮም ይዛረቡ ነይሮም እዮም ሰማዕሲኖም በር ይዛረቡ ኣለዉ ሕጂ እውን ስምዕዋ እዚኣ ሕጂ Dem ist nicht zu trauen, das wissen wir ja schon seit dem Kalten Krieg. Scholz jedenfalls, der kennt den Russen ganz genau und den schlimmen Putin erst recht. Der ist nämlich der... እንታይ ትብል ዘላ እዚኣ ኩሉ ግዜ ፑቲን ራሻ ዞም ርጉማት ዞም ክፍኣት ንሶም እዮም ነቲ ኩሉ ሕማቕ ዝገብርዎ ዘለዉ ስለዚ መራሒና እቲ ሾልስ እቲ ቻንሰለር ናይ ጀርመን ማለት እዩ ንራሻውያን ፅቡቅ ገይሩ እዩ ዝፈልጦም ንፑቲን እውን ፅቡቅ ገይሩ እዩ ዝፈልጦ ስለዚ ብኸመይ ክስዕሮ ትኽእል ለይቲ መዓልትን ይፅዕር ኣሎ ቁጠባ ናቱ እናተበላሸወ ሃገር ናቱ እናተበላሸወት ግን ኣይግድሶን እዩ ኩሉ ዝግበር ኣፅዋር ኣምፂኻ ናይ ኣሜሪካ ኣፅዋር ኣብ ውሽጥኻ ክትገብር ኣለካ ምንታን ካብኡ ክትድሕን የኣይ ንራሻ ንፑቲንን ዝፈልጥ ተባሂሉ ሲ ኣፅዋር መሊስ ምፅኡ ድሕሪ ኒኩለራዊ ኣፅዋር ኣብ ጀርመን ከቀምጥ ድሕሪ ኮይኑ እንታይ ገብሮ እዮም ቀዳማይ ታርጌት ይኸውን ምክንያቱ ራሻ ክትሃርም ከላ ንዑያ ክትሃርም ኣክንድና ዓዱ ሽግራ ክፈትሕ ዝፍትም ሽግር ይደምፅኣልና ዘሎ እዮም ዝብሎ ዘሎ እዚኦም እዚኣ ኣብዚ ሕጂ ዝተኻየደ ምርጫ ፅቡቅ ድምፂ ትረክብ ዘላ ካብቶም ናይ ፀጋም ኮይና ግን ዓቀባዊት ኮንሰርቫቲቭ ሌፍት ኮንሰርቫቲቭ ትበሃል እዚኣ ሓንቲ ካብቶም ኣብዚ ዓመት እዚ ላዕሊ ዝመፀት ፖለቲከኛ ናታ ፓርቲ ድማ ፅቡቅ ዝግዝግዝ ዘሎ እዩ ክንሪኦ ከለና ኣገይን ኩሉ እቲ ዝኸዶ ዘሎ እቲ መንግስቲ ከም ዘይቅበልዎ ዘለውን እቲ ኣካይዳ ናይዞም ምዕራባዊ ዓለም ነቲ ህዝቢ ጀርመን ዝውክል ከም ዘይኮነን እንታይ ደኣ ንሳቶም ብድሕሪ መጋረጃ ዝጠቕሞም ሰብ ኣሎ ወይ እውን ዘርብሖም ሰብ ኣሎ ንዑ ክሕጉሱ ጥራይ እዮም ዝፅዕሩ ዘለው ስለዚ ዓክንዲ ኣፅዋር ምምፃእ ምስ ፑቲን ኮፍ ኢልካ ምዝርራብ ምሱ ምርድዳእ ንሱ መፍትሒ ክኾነና ዝኽእል ነይሩ ኣክንዲ ንዑ ዝገብሩ ግን በዓል እዚ ናይ ጀርመን ቻንስለር ቁጠባ ሃገሩ ኣባላሽ ቁጠባ ናይ ኤውሮጳ ኣባላሽ ኣሎ ካብኡ ትገድድ ድማ እታ ናይቲ ኮሚሽን ፕሬዚደንት ዘላ ድማ ዝገደደት እዚ ቀደም እውን ተዘሪብሉ ነይሩ እዩ ምክንያቱ ጥልያን ንኣብነት ናይ ጥልያን ፕራይም ሚኒስተር ጆርጅ ሜሎኒ ኣብ ስልጣን ከይመፀት ከላ ዝበለቶ ስምዑ Fratelli d'Italia, the political party of Italian conservatives. Governments have not been the outcome of what the citizen chose by voting, but rather have been the outcome of agreements often under the table between the same parties that were fighting each other in the electoral campaign. In these 10 years, ያትሪባሎም ጆርጅ ሜሎኒ ዝበለተ እዩ ዲሞክራሲያ ምዕራባዊ ዓለም ንሪኦ ዘለና ኩሉ ፌክ ምዃኑ እያ ትነግር ዘላ ክልተ ፓርቲን ሓድሕዶም ዝገራጨው ደይሰማምዑ ዝመስሉ ብድሕሪ መጋረጃ ግን ሓደ ዓይነት ስራሕ ዘለዎም እዩ ንስኻ ትመርፆ ወይ ንስኺ ትመርፅዮ ንሱ ይኮነ ለውጢ ዘምፅእ ዘሎ ንሱ ኢሉዥን ወይ እውን ኣብ ሓንጎልካ ገለ ነገር ትገብር ከም ዘለካ ንክስማዓካ ነቲ መንግስቲ ንዓኻ ዝሰርሕ ከም ዘሎ ንክስማዓካ ልክዕ ከምዚ ታክስ ስለምንታይ ትኸፍል ፕሬዚደንት ናይ ሳልቫዶር እንታይ ኢልዎም ገንዘብ ኣሜሪካ ኩሉ ግዜ ገንዘብ ፕሪንት ከም ትገብር ንፈልጥ ኢሉ ድሕሪ ገንዘብ ፕሪንት ክትገብር ትኽእል ኮይናሲ እንታይ ክንገብር ኢና ታክስ ንኸፍል ዘለና ኢሉ ፕሪንት ጌራ ዘይትኸፍል ሽግራ ስለምንታይ ሰብ ታክስ ክኸፍል ሕቶ እንታይ ኢልዎም ነቲ መንግስቲ ንስኻ ከም ትቆፃፀሮ ንክስማዓካ ኣብ ሓንጎልካ ንኸደናግሩካ ኢሎም እዮም ታክስ ዘኽፍሉካ ኢሉ እምበር እቲ ገንዘብካ ዘምፅኦ ለውጢ የብሉን ኣብ ኣሜሪካ እቲ ታክስ ዝእትዎ ዘለዎ ትርጉም ዝበሃል የብሉን ብዕዳይ ዝነብር ዘሎ እቲ መንግስቲ ፕሪንት እናገበረ ዝነብር ዘሎ ስለዚ ኩሉ እቲ መንግስቲ ክሳዕ ክንደይ ፌክ ምዃኑ ብቁጠባ ብፖለቲካ ብኩሉ መንገዲ ፌክ ምዃኑ ጆርጅ ሜሎኒ ድማ ኣቃዲማ ተዛሪባ ነይራ እያ yes ኣብቲ ሲስተም ሳተወት ንባዕላ እውን ፌክ ኮይና ኣላ ኣብዚ እዋን እዚ ማለት እዩ in these 10 years, the left, which has failed to win elections in Italy since as far back as 2006, has managed to stay in government almost all the time. In a democracy, normally those who lose elections should go to opposition. For too many years in Italy, those who lost elections find themselves in government, achieving very bad results. We want Italy to return to being that great nation. So, بحفشة كل إلى نيرا ميلوني جن أب سيستم اسمه أخا كد جبرة تخيل يلن تأتي بنيرا نعبنت أبي أوروبا أنت نانري ناي نيذرلاند برايم مينستر زنبرة أمريكا بارتنا تتسعيرون اسم سوزة كابسلتان كوردي خط بيمش نو ناي نيتو جنرال سكرتير خوين الله ناي إستونيا برايم مينستر بحسبة أزياء تسأليها كابسلتان كتورد نسبلت ناي أوروبا حبرة تاجر مالو مينستر وديات وزاي ناي أوروبا حبرة نتجوسف بورال كتكيا زاناي كوميشن بريزنت كناي كوميشن أوروبا زلا أب جرمن ሚኒስትር ምክልኻል ጌራታ ነራ አንጀላ ሜርከል ኣብ ግዜያ ሕማቕ ስለ ዝኾነት ንሰጎጎታ ናብ ኤውሮፓ ሕብረት ከይዳ ኣብኡ ዕለኽልኽ ክትብል ፀኒዓ ፕሬዚደንት ናይ ኮሚሽን ኮይና ስለዚ እቶም ኣብ ስልጣን ዝመፁ ዘለዉ ሰብ ዘይመርፆም ኣገዳስነት ነቲ ኣጀንዳ ብድሕሪ መጋረጃ ጥራይ ኣሳልጥ እምበር ናብ ስልጣን ንክትመፅእ
ፀገም የብልካን እዚ ግን እንታይ ፀገም ኣሎ ድሌቶም ይሃገሮም ከም ድሌቶም ክገብርዋ ይኽእሉ ንዓለም ከም ድሌቶም ክገብርዋ ይኽእሉ ኖ ንዓና ዘሕዝነና ዘሎ ኣብዚ ሓለፈ ሓደ ዓብ ሪፖርት ይበኩም ነይረ እንታይ ሪፖርት ይበኩም ነይረ ኣሜሪካ ብወቅዒ ናይ ካልኦት ሃገራት ንብረት ክሰርቕ ጀሚራ ከም ዘላ News, some exclusive live pictures that we're showing you right now of the seized plane belonging to Venezuelan leader Nicolas Maduro. Maduro, we should note, is not on board, but the plane was seized by officials in the middle of a lot of political turmoil right now. That's right. So ናይዚ ኣብ መራሒ ናይ ቬኔዙዌላ ነፋሪቱ ብወቅዒ ሰሪቆም ከም ዝወሰድዋ ሕጂ እንታይ ዝብል ዘሎ ሲኤንኤን ዝቅቡል ነገር ምዃኑ ንገዳ ዝጠሓስካዶ ንኣሜሪካ ሕጊ ናይ ዓለም ዝጥሕስ ዘሎ ንህዝቢ ዝጭኮን ዘሎ ከምዚ ክግበር ከም ኢሎም እዮም ነቲ ሰብ ዘደንቅርዎ እቶም ሓቀኛ ኢንዲፐንደንት ጆርናሊስትስ ግን እንታይ ይብልዎ ኣሎ እዚ ዝገብርዎ ዘሎ ንኣሜሪካ ንባዕሎም ኣበይ ይወስዶም ከም ዘሎ ኣብዚ ስምዑ ሕጂ that's why ድማ እዚ ሚድያ ናተይ ኣገዳስነት ዘለዎ ሶሪ ናተይ ስለ ዝኾነ ወይ ክትርእዩ ለይለ ኣይኮንኩን ኣብዚ ኣነ ዝቕርቦ ዘለኹ ሓበሬታ ካብቶም ዝበለፁ ነቲ ሓበሬታ ዝፈልጡን ነቲ ፅልዋ ድማ ብዝበለፀ ክመሩና ካብ ዝኽእሉ እዩ ንስማዓዮ ፕሮፌሰር ጀፈሪ ሳክስ ብዛዕባ እዚ ጉዳይ እዚ ክዛረብ ከሎ ስምዕዎ huge motive force of that and I think it's already without a return. The U.S. has just confiscated the reserves of too many countries, interfered in too many other countries, meddled in too many countries. It's undermined the confidence in the dollar as a true means of payment rather than as a weapon of foreign policy. How about that? So እንታይ ዝብል ዘሎ ኣሜሪካ ነቲ ቁጠባናታ ባዕላ ትሃርሞላ ቅድሚ ናብታ ናይ ክልተ ኣርስቲ ክንርኢና መጀመርያ listen to this one እንታይ እዩ ዝብሎ ዘሎ ተሕቶ ሕጂ ምሳ ክንርያ ፀናሕና ከነተሓዛምንታ ስምዕዎ ኣብዚያ just give me a second ናብታ ቪድዮ ኮስተኩም Weapon of foreign policy. How about this? You dare trade with the Russians and we will steal your president's jet. Isn't it something, of course? Unbelievable. The federal government sent FBI agents to steal a jet in the Dominican Republic because it was owned by and used by President Maduro of Venezuela, who trades with Russia. ኣይገርመኩምን እንታይ ይብሉ ለው ኣሜሪካ ትኸዶ ዘላ ፈንጠዝያ ዝኾነ መንገዲ ክሳዕ ክንደይ ነቲ ዶላር ናታ ሓደጋ ነቲ ቁጠባ ናታ ኣንጻር ረብሓ ትኸይድ ከም ዘላ እዮም ብሕፅር ዝበለ ዛረቡ ቬኔዙዌላ ንኣሜሪካ ብዝኾነ ይኹን ስቃት ኣይፈጠረትላን መራሒ ናይ ቬኔዙዌላ ዕልዋ መንግስቲ ክገብሮም ኣይፈተነ ዕፅዋ ክገብረሎም ኣይፈተነ ዝኾነ ነገር ክገብረሎም ኣይፈተነን but again let's listen president ናይ ኤርትራ ኩሉ ግዜ ምስ በሎ ይነይሩ ንመለስ እስከ how do you it's a fabrication how do you manage Africa how do you manage these marginalized parts of the world you create conflict between Eritrea and Ethiopia conflicts here and there internal conflicts tribal clan ethnic all sorts of conflicts are there these are tools for intervention if you don't bow you are an authoritarian you are a dictatorship you are all sorts of President ሲያስ ጽቡቅ ገይሩ ኢልዋዮ ኣብ ኤክስፖስት ገይረ ነይረ እዚ ያለው መውን ደጊማ ክገብራ እንታይ ዝብል ዘሎ ኩሉ ነገር ብታክቲክ እዩ ኣሜሪካ ታክቲክ እዩ ንረብሓናቶም ፋብሪኬት ገብሩ እንታይ ገብሩ ኩሉ ትዝደልይዎ ነዝኾነት ሃገር ዝኾነ ይኹን ነቓዕ ክፈጥሩላ ኣሎም ወይ ናይ ፕረስ ነፃነት ኣይትብንያ ወይ እውን ፀገም ናይ ሃገር ክትፈጥር እያ ወይ እውን ሽግር ትፈጥራላ እንድሕር ንፍትሶም ዝብልዎ ዘይትገብረሎም ኮንካ ረብሓናቶም ዘይተሳልጥ ኮንካ እንታይ እዮም ክገብሩካ ዝፍትን ኢሉ ኩሉ ግዜ ረብሓናቶም ዘይተሳልጥ ኮንካ ዲክታተር እዩ ውልቀ መላኽ እዩ ሓያል እዩ ከምዚ ክብሉ ካይደልዩ ነዛ ናይ ፕሬዚደንት ኢሳያስ ብዙሕ ሰባት ጽቡቕ ጌርና ከይንርዳእ ንኽእል ኢና ሓንቲ ኣብ ድሕሪት እየ ክገብራ ዝደሊ ነይረ ግን ኣብ ቅድሚት ክንፈልጣ ዘለና ኣርእስቲ ክበኩም እየ ነዚኣ ካባይ ንላዕሊ ዝገለፃ ሰብ ነይሩ መን ምዃኑ ፅንኢለ ከም ፃልኩም ክፍትን እየ ነዚኣ እናሰማዕኩም ጥራይ ፅንሑ no let's continue with ናይታ ፕሬዚደንት ኢሳያስ ተመሊሳ ከስማዕኩም things in their own eyes this has become very monotonous it's boring and people have learned a lot we say enough is enough we have to build our economies we have to jointly work to change the reality and create synergy complementarity cooperation is the name of the game their tools are dividing weakening inciting problems sorts of conflicts are there these are tools for intervention if you don't bow you are an authoritarian ኣመንጎ ቆሪጣት ንፀኒሓ ተመሊሰ ኣለኹ እንታይ ዝብል ዘሎ ፕሬዚደንት ኢሳያስ ኩሉ ነገር ድሌታቶም እቲ ኣብ ዓዲ ዝፍጠር ናይ ዓሌታት ፍልልይ ናይ ሃይማኖት ፍልልይ ናይ ገለ ንኩሉ ነቓዕ ተጠቂምካ ምትትታው ንክትገብር ኣብቲ ፖለቲካ ናይቲ ሃገር ነዚ ነገር እዚ ዕድል ክትከፍት ተጀሚርካ ድማ ኩሉ ግዜ ባዕሎም ቤንጌሮም ኣትዮም ነቲ ጉዳይካ ፋሕ ብትንክእትውሉ ኩሉ ፕሬዚደንት ሃገር ኤርትራ ሓንቲ ካብቲያ ብዙሕ ግዜ ኣትሪሩ ዝዛረበላ ወይ እውን
أبز حلف عامتات ناي مرحنته زسرح لنا نجار تولنتايا حدنات نايز بيرترا سلامتاي نقع عن تفتير كارلو بين كأتوها هم زخلو صبوا مردات سلزلوا نزيد ما يزبل زلوا نتناتهم نقع كل نحر عتي خاي ويكت عصوان فتين كاف دقت ديك كفيت كارلو نعاقا كم حدا جنيا مراحي تسأل لاي مراحي أبقد معلم لما تسمع عنه زي بلو مراحي كتكوني دليوخا أبزي عنتي أول إذا زرباني راس كسمعوها حتيتنا يا دون فلت حلفنا زملكوتو صلا ادلوي حلفنا تملكوتو هاجر كلاتو دي اتا بغوبتا خيدا زنبرت هاجر كمنغاغا حراغص اوصيو ناصنت همصي مو بصحيتي كوغاغن انتزبل بداغما يوفرا عذاب خغوبطوا مسبلو عتقاي نغيفن بيريه از دلخم غبورو انتزبلك إلنا ده حسيبنا نفلت أربع عبيو تشيط هاجر الله مخندي مبولكم مايلو دلالون تزوفر بقرهنا دو يكوننا نيرنا نقرهنتنا بربحون تزوع لوخ هاجرك شيطان تزدلي من دو حزوون يري شعود ما هاجرك تشيط الله زتعن زنبر اوان هاجرك حوسان تزدل من دو حزوون يري حوستس نيران دي قدمو نخشيطا غناي منزعان نخحوسا دما ينصلان كمتم زهادمو اتنزرك كاباز تركبن قش وحبحيون تزهادمس من دو محازيو كابزن خادم غنا نابزي مصن تشعتي بهرا باليعو خرفس اندم محدرس نبيرو مخالوندو حدنت كزرق انت زدلغن نخعرق اي متو توتات حتيتنا يا دون فلط حلفنا زملكو اذا زربا ناي اول سعيد exactly a point نات هذا امين كل تزبل زنبر حتوتات كله ابوتويو نيرتراك حوس انت زدل من كل كيلو ابيدو نير سلطان ماني كل كلوز غل زنبر ويون كل تكبهال صنعه كغبرن تزدلي زغل كل حيل نيرو دي يلن سلازي اتزلو نتحاجر بتات مسلم كما حضروا يفتنوا خمزلو بتات مسلم ام حضرهم نتحاجر سلامن رجعتن كيم صوا دما مع تصعبوا يغاطمهم كمزلو حدا كاب دما ازي اب كالوت هاجرات ناي كالوت نفرتك سرق زغل ناي كالوت نداد يسرق ناي كالوت هابت يسرق نسو دما كم نبر غير زي شيء نملس نبعلهم تشجر بيني ما صمالو كابتم اول سعيد زبلو وي بريزنت هاجر ايرترا زبلو ديكونس ابيت بروفيسورات امريكاون حويلهم زاربو زلوي Republic because it was owned by and used by President Maduro of Venezuela who trades with Russia. You know what's happening right now is that the US power is diminishing. The BRICS are real, they're powerful. Russia is not collapsing because of US sanctions. Thank you. It has plenty of trade partners all over the world contrary to what the Biden اجي بروفيسور جيفري ساقساي زبل زلو كل زت بلا زلغا امريكا تخوذ زلا فنت ازيا زلو منجدي حجزو يبلو كبرتنا يكلوت هاجرات يله لولاونتنا هاجرات حسكا مخات نا امريكا يزغدا زلو ممليسا እና ወደቀትና دخمتنا يتخي زلا يبلالو منالبات ቁጥርታት ወይ ውን ስታቲስቲክ ዘርየና ስለዘሎ አነ ኮስ ሐልክ ፍትኔ ሓደ ካብ ድማ እዚያ እና ተማኩማ ጽኑ ሎሚ ዚ ሲስተም አንጻራዊ ዝቃለስ ዘለግን ተጣው መባል የለን administration expected. And so we're seeing acts that are more desperate, more crude, more illegal, more superficial. Dollar experienced a significant downturn in August, marking its largest monthly drop of the year. This decline has provided much-needed relief to economies that have been grappling with the strength of the U.S. currency. The weakening dollar is primarily given by expectations that the Federal Reserve will cut interest rates. ናይ አሜሪካ ዶላር እናንቆል ቆለ ይኸይድ ከም ዘሎ ካብ ግዜ ናብ ግዜ ብዙሕ ሓበሬታ ኢና ነበኩም ካብ ዜሮ ተበጊስና ኣይኮናን አሜሪካ ትኸደ ዘላ ልዕሊ ሕግና ልዕሊ ሕጊ ወይ ውን ካልኦት ሃገራት ልኡላውነትን ናጽነተንን ደፊኣ ረጊፃ ትኸደ ዘላ መንገዲ ዋጋ ኣለዎ እዩ ዋጋ ናቱ ድማ ቀስ ብቐስ እያ ትኸፍሎ ዘላ ቁጠባናታ ኣብ ታሪክ ተሰሚዑ ዘይፍለጥ ደረጃ ዕዳ ኣለዎ ልዕሊ 35 ትሪልዮን ዕዳ ብቁልጡፍ ይኸይድ ከም ዘሎ ኢቨን እቶም ዓበይቲ ኢኮኖሚስትን ናይ ቢዝነስ መራሕትን በዓል ኢሎን ማስክ ናይቶም ባንክታት ናይ አሜሪካ ዝዓበዩ መጠንቀቕታ ሂብዎ ኣለዎ እቲ መንግስቲ ክሰምዖም ግን ኣይክእልኒ ዘሎ ክሰምዕ ኣይደልኒ ዘሎ እቲ ኣካይዳ ድማ ተገምጢሉ ንዕዖም ክሃሲ ምዃኑ ንዓታቶም ክሃርም ምዃኑ ይነግርዎ ኣለዉ but they continue to do always it crazy መንገዲ ንባዕሎም ጥራይ ዘይኮኑ ድማ ንኤውሮጳ ለኪሞሞም ይኸዱ ኣለዉ ብኩሉ መንገዲ ድማ ይፀገሞም ንኣብነት ኩሉ እዚ ከተሓሓዘልኩም እያ am giving you so much of information ብዕላማየ ድማ ንእሽተይ ወገን ወይ ንእሽተይ ፀቅዒ ሒዝና ከይንዛረብ ክንጥንቀቕ ስለ ዘለና እዩ دحان اب نداد لووم قال لووم اب تكنولوجي دما قدمي سلازلو جوجل سلازلوم ابل سلازلوم مايكروسوفت سلازلوم فيسبوك سلازلوم كملوسيوم قال زبل زربالو يا اي ملوسون يا مايبلكم يا امريكا بات اتسقمناتهم ولا تكنولوجي اب بوليتيكا اب دبلوماسي everywhere is اقم زغاتهم زلو and one of this is ابز حجي لنكنه افريكا مس چاينا تراخبلو زلا አንጻር ቻይና እንዲም ፕሮፓጋንዳ ዝገብሩ ዘሎ አፍሪካ ደናቁር ስለ ዝኾኑ ምስ ቻይና ኸይዶም ቻይና ድሌታ ክፃወተሎም የፍቅድለውና በለም ዛረብ ዘሎ ግን እቲ ሪያሊቲ
ንኣሜሪካ ጥራይ ዘይኮነስ ንመሻርክታ ከመይ ገይሩ ይሃስዮም ኣሎ ንስማዕ ኣብዚ that Beijing could retaliate by cutting off export of critical minerals to Japan, and that could affect sectors like the automotive industry. And that's why we're hearing that Toyota has expressed their concern to Japanese officials about the impact of Japan yielding to U.S. pressure to limit the sale of more advanced semiconductor equipment to China and to ካልእ ኣብ ቴክኖሎጂ ትውድድር ንኣብነት ኣብዚ ኤሌክትሪክ ካርስ ቻይና ንቅድሚት ከይዳ ስለ ዘላ ክንሓፅራ ኣለና ዕድል ክንባ የብልናን ኤውሮፓ 48% ዲ 38% ታሪፍ ክንገብር ኢና ኢሎም ካናዳን ኣሜሪካን 100% ታሪፍ ክንገብር ኢና ስለዚ እዘን ሓደሽቲ መኻይን ናይ ቻይና ኣዝየን ብሉፃት ብሕፁር ዋጋ ነቲ ድኽነት ዘለዎ ሰብ ወይ እውን ኣብ ታሕቲ ዘሎ መፍትሒ ክኾና ዝኽእላ ዝበሃላ ከምዚኣትዋ ክንገብረና ኢሎም ኣሎ ፋይን ገብሩ ትኽእሉ ኢኹም ቻይና ድማ መንገዲ ኣለዋ ቻይና ድማ ንእሽተይ ስጉምቲ ክትገብር ከላ ኩለንየን ውይ ክብላ ዝጅምራ ምክንያቱ እቲ ዝዓበየ ዕዳጋ ናይ ዓለም ስለ ዝኾነ ስለዚ ጃፓን እንታይ ይብሉ ኣለዉ ነቲ ገዳ ናይ ኣሜሪካ ከነሳልጥ ንኸዶ ዘለና በዓል ትዮታትን ካምፓኒታት ናትናተን ናይ ካር ኢንዱስትሪ ተንተሪፈን ዘለዋ ኣብ ሓደጋ ይወድቃ ከም ዘለዋ በዚ ድማ ክቕፅላ ከም ዘይክላ ምክንያቱ ሓደ እቲ ጥረ ነገር ዘድልየን ቻይና እያ ትቆፃፀሮ ንዑ ክረኽቡ ይክእሉን እዮም ካልኣይ ድማ ከም ናቶም ታሪፍ ክትገብር ተጀሚራ መኻይን ናቶም ኣብ ዕዳጋ ተወዳዳርነት ክህልዎ የብሉን ስለዚ ጃፓን ይእውይ ኣለዉ ጀርመን ይእውይ ኣለዉ ኤውሮጳ ይእውይ ኣሎ መንግን መን እዩ ህዝቢ ኩሉ ይኸስር ኣሎ ስራሕ ይስእን ኣሎ ኣብ ጀርመን ንርፀን ኢና ክምለሶ ኢና ኩሉ እዚ ፀገም እዚ ናይ ኣሜሪካ ዓንዳሪ ኣካይዳ ንመን ንምርባሕ እዚ ነቶም ኣፅዋር ዘፍርዩ ናይ ውግ መክሰብ ዘለዎም ዕግርግር ዘፍርዩ ከምኡ ድማ ነቲ ዕግርግር ተጠቂሞም ነዳዲ ብሕሱር ክወስዱ ወይ ክዘምቱ ዝፍትኑ ፀጋታት ናይ መሬት ክዘምቱ ዝፍትኑ ንዓታቶም ንምርባሕ ዝኽየ ዘሎ ዳምበር ንተራ ህዝቢ ኣሜሪካ ንተራ ህዝቢ ኤውሮጳ እውን ዘርብሕ ከም ዘይኮነ ወይ እውን ጃፓን the maintenance services that the likes of companies in Japan like Tokyo Electron could offer to China for the gears that are already been sold to China. And so this is something that Japan will likely take into consideration because Toyota has been quite involved in Japan's chip policy. They have invested in TSMC's new plant in Kumamoto, for instance, and Tokyo. ስለዚ ኩሉ እዚ ፀገም እዚ ከዓ ኣሜሪካ ትገድዶም ዘላ ንኤውሮጳ ደፊኣ ኣብ ከመይ ሽግሪት እያቶም ኣላ ጀርመን ኣብ ከመይ ዓዘቕታት እዮም እቲ ዝበለፀ ብራንድ ናይ መኪና ናቶም ከማን ብፋብሪካታቱ ክዓፁ ጀሚሩ ኣለና ንብል ኣለና ልክዕ ንጃፓን ድማ ናብቲ ቺፕ ዝበሃል ዘሎ እዚ ናይ ሰሚኮንዳክተርስ ዝበሃል ንቻይና ቴክኖሎጂ ናታ ንኸይምዕብል ፍሬኖ ንምግባር ወይ እውን ሓፁር ንምግባር ተባሂሉ እቲ ቺፕስ ዝበሃል ቻይና ክትረኽቦ ከምዘይብላ ስለዚ ንጃፓን ተፈራርህ ንኔዘርላንድስ ተፈራርህ ንኤውሮጳ ተፈራርህ ንኩለን ሃገራት ንታይዋን ገለመለ ከም መሳርሒ ተጠቂማ ቻይና ንኸይትዕወት ብኩሉ መንገዲ ኣብ ቴክኖሎጂ ድሕሪት ንኽተርፍ ለይትን መዓልትን ኣሜሪካ ትፅዕር ኣላ እንተኾነ ግን እቲ ውፅኢት ናቱ ኩሉ ግዜ አሉታዊ ዝኾኖም ዘሎ አይሰልጥምን exciting tech news today that you won't want to miss. September is shaping up to be a monumental month in the smartphone world. Huawei just announced a grand ceremony set for September 10, and they're teasing something truly groundbreaking, a trifold smartphone. That's right, folks. Huawei is about to unveil the world's first ever trifold phone, and the timing couldn't be more strategic. Why? Because Apple's iPhone 16 series is launched. So, رأيهم نساتهم كحصروهم هذا كابتي حصرنا تكنولوجي مجمريا أب تشاينا بمني تجميرو بي هواوي تبع الكامباني نساتهم لومي نتحصر سجيرهم ترايدي كونس نتا قرعتنا أمريكا يلوم زمك حلا أبل تبع الكامباني حقوا أخسر روا بكل من قد تبقى سمالو آيفون زبها التليفون كاب آيفون let's say كاب آيفون 7 جميرو كسافة جاي تغيرن نيشتي سكرين نيشتي وسغولو ناي هيدفون قيرنا لنا تجمد زنبر عصينا لنا ساعات بيمان زنبر لابصقام قيرنا لنا نابلو اشحد ገንዘብ ክጉሕቱስ እንያም ولا حنت ኢኖቬሽን ኣምጹን ሎሚግን ኣብዘን ለንቀነ ዕለት 10 ወርሒ 9 ሓደ ዓብይ ኣናውንስመንት ክንገብርና ኢሎም ኣፕል ክፍክሩ ቀኒዮም هواوي ድማ ሃንደበት ልክዕ ምሶም ኣናውንስመንት ክንገብርና ኢሎም ታ ስማርትፎን ናቶም ብየማን ዘላ ትሪእዋ ኣለኹም كزرقح كم تخل بدحريت كم يتخون كم تاب كم تاب تابلت ولا زلا ايفون سلم تايكم مخبر زي كله هذا عقمي بقول لهم كنا خلينا كالايك تابلت يلوم سلو دشت وزلو بخل خبل خيام زدليو انوفيشن كي يقبروا شجره قاتمهم يتم ابل زبالو مخنياتو نتا تليفون تكفي عما نت تابلت زبال زلو ناتهم نت ايباد زبال اندوس فعقود ناتهم مشات كابيوميو سلازي بعلهم بزفطروا جهه تحيزهم حدش كيف فطروا ايفون 16 بصح مالو كاب ايفون 10 خصاب 16 انتي تغيروا تلكمني اي دونت نو تم تطقموا تفلطوا استغير ነገር ከም ዘየለ ኣብዚ ዋን እዚ ድማ መጽዮም ናብቲ ዕዳጋናቶም ቤላ ገይሮም እዞም ህዋዌይ ናይ ቻይና ካብቲ ጌም ይውጽዎም ኣለው ካብ ቻይና ጥራይ ግን ኣይኮኑን ከውጽዎም ንኣሜሪካ ክመጽዎም እዮም
of course أمريكا قرأ خبريهم حصور خبريهم قلق خبريهم كم وترو مغنياتو fair competition نربحهم كون كلمبر نخالوت كون كله كم زي تكمل سلام فلت سلازي it's a very very sad reality بقول طبعا ريو زلنا Professor Jeffrey Sachs تبلو زلو دما exactly نزيو. So president in I think it was the Dominican Republic where they grabbed it, if I saw the headline quickly this morning correctly. But what about arresting the founder and owner of the Telegram channel in France? This is a completely desperate move, reckless, lawless, dangerous, and does not only no credit to France, very bad for France, because who can trust putting assets or property or businesses in France if foreign policy like that is going to dominate? بحثر زبالة أمريكا تخدو زلا ربحا أنصار ربحا مخانون أب أمريكا زلو أمنت كل بيزنس زلو وسب أب أمريكا كأمنا يكلني أوروبا دما ددحر أمريكا كخدو زخدو وزلو أفتا قد أقدم مسوميهم زاتو وازلو نسوميهم دسعنو وازلو جرمن سعنا له فرنسا سعنا له تمكالو تقرأت أوروبا دما زي مثل هجي نابت زوبانا قصنا هنقربينا مجمريا أبي هيدلاين زلو أبزيا فيديو ناقبركو خلو غزفت أمزليو سلما لمي a big fight is جبر زلم technology قال خوين له software but بخموت أو كنبلي لي يتحسب زلو أي حسبني جن. The Egyptian President Abdel Fattah al-Sisi is in Ankara visiting his once sworn enemy Recep Tayyip Erdogan. This is the second meeting between the two after the warming of long frozen ties between the regional powers earlier this year. Abdel Fattah al-Sisi and his joint delegation visiting Ankara are expected to sign a slew of accords spanning from trade, investment, energy and other areas. More than anything else, the visit is being seen as signifying a continuation of the tour initiated in February. نايجبتي بريزيدنت عبد الفتاح السيسي ناب تركي هذا أقدس قعزة يقبرالو very very important قعزة يزي هذا إذا نجرزي بكل مدى كنريو كن قدادنا مغنياتو كابجمريا نوح وان زقت على قعزة سلوزغوني let's go قدمي حيدة توارح زقات ما تقدم هاي كفالو قدمي حيدة توارح يقات يمنيرو إذا قعزة زي هذا يزبقس It took more than a decade to كلتين حجرات أبستفل عليه أنت أرزقنا كايدا ينيروان أنت أرى كايدا خنا بالكلام تاينيروان بتي ناي كلتشن عصرت حدا يزي جمر تقدايناتهم كلتشن عصرت حدا تايقات إمام نيريلنا عرب سبرينج تباهيلو ناي نوح بريزنت ناي جبس زنبر حسني مبارك كاب سلطانو كم زله استقبروا له جزء exactly كلتشن عصرت حدا كان تاي جميريلنا أبي أحمد هيجرو ديغا تي ملس برايم مينستر ملس زيناوي يغرتا ملس زيناوي نتا قدب تبهال دلازا أباي تبهال زجمروا له جزء مغنياتو أب نورمال جزء قبت بفصل ما يمفقرت له من نيرا أبتها قوافناتهم تتقيم دما نتا ديغا جميروا نقدر عجنا إثيوبيا تصنيه لي كمت دحريو بزقت عليه تي ني مورسي دحريو دحرتنا حسني مبارك مسألة الوام تزبي ديمقراطية من ريتش أجيرو تبايلو هذا مراحي مريتشهم مراحي دما تركوت تدقفون يرا معناته كابتن مسلم براذرهود سلز بعض سلز نبرة أمريكان معراوين هجراتن ديمقراطية سلزي قدسهم نتب حزب استمرت مراحي اليوم نتحالفنا الجنرال نايت سراويز نبرة عبد الفتاح السيسي حلفنا يتسراوي تنيرو جنرال نيرو سلزي نتيجة بريزيدنت حزب زمرسو مرسي أبزر لكم من البات نارانا كيدنا نعو اليوم نزي السيسي نفس الآن كم زمتوا معناته أمريكان أوروبان ربحاناتو أمريكان زينيرو تستمرته تتريوز له مرسي شو استمرت أينيرو حزب نزمريتوا بحريو بستفل عليه من قد قصيصهم أبصر بيتي يومه أو تقتلوا سيس دما نفس التعمتيو نتي سلطان كسب الجنس تركيبوا له زت باك ستوري نزيد ما تدقف نيرا تركي بزيوم دما كلتيوم كفال عليه كيلو نوح واندما أنت أرزو خنا مرقتنا بوليتيكا حزوم يخدون يرام انتهي مالتي زي أمنا ليبيا كون كله أنصار مرقتي حزون يرام أب سوريا كون كله أنصار مرقتي أب كله أب سودان أب كله أنصار مرقتي حزوم تحلل تحيلتات يوم يرام أبز عامة زياقن شجرون فتحهم تبغى زخنا زندنا يمسرت له تشجرون دما أب سودان زلوا في اللياتهم كاليو مخانم أب سومال في اللياتهم عليهم بحر صرح مخانم أب ليبيا أب كله بحر صرح مخانم يمزن الجرزلو حجينا بقداينا نملس إذا قدايزي كلت يومنا بحر مملاسهم إيو تزعبيه تسقم نيتوبيا كاله ناي تركون ناي قبتن بحر خدوز خلو no problem كلت هجراتين ربحان كسالتا يخلاه أبزي تسقم كل يكلني تزعبيه تسقم ناتهم نيتوبيا أبزي عايز جمر مغنياتو عبد الفتاح السيسي ناي قبت بريزيدنت مالتيو عبد سقطيز اللو كابزبو سلامنتاي
እታ ብቃዛ ዝግበር ዘሎ ጉዳይ ኢዱ ከምቲ ዝድለ ነቲ ህዝቢ ናይ ጋዛ ክሕግዞም ስለ ዘይከኣለ ህዝቢ ናይ ግብፂ ሕጉስ ኣይኮነን ልክዕ ከም ህዝቢ ናይ ስዑድያ ከም ህዝቢ ናይ ዝኾነት ሃገራዊት ዓረባዊት ሃገር መራሕቶም ከምቲ ዝድለ ስለ ዘይደፍኡ ዘለው እቲ ህዝቦም ሕጉስ ኣይኮነን ግብፂ ድማ እቲ ህዝቢ ዓብ ድንጋጾ እዩ ዘሎ ናቶም ናይ ጋዛ ዓብዱልፈታሕ አልሲሲ ግን አንጻር እስራኤልን አንጻር አሜሪካን ክኸይድ ኣይክልኒ ይፈልጥ እዩ ስለምንታይ ነቲ ቅድሚኡ ህዝቢ ዝመረፆ ፕሬዚደንት ከም ዝሃለይዎ አንጻር እስራኤልን አንጻር አሜሪካን ከድካ ኣብ ግብፂ ፕሬዚደንት ክትከውን ስለዘይትኽእል ክቐትሉካ እዮም ብዝኾነ መንገዲ ስለዚ ነቶም ህዝቢ ብኸመይ ይክእምኖም ዘለዎም እጂ እታ ናይ ጋዛ ኣብታ ናይ ጋዛ ኢዱ ክእቱ ይክእልኒ ምክንያቱ አንጻር እስራኤል ተኸይዱ ከኣልይዎ ምዃኖም ይፈልጥ እዩ ነቲ ህዝቢ ናይ ግብፂ ኣብ ጎኑ ክገብረቱ ኮይኑ ካብ ናይ ጋዛ ብዝያዳ ትስምዖ እንታይ እያ ኣብ ጅቡን ኣብ ሂወቱን ኣብ እንጌሩን ኣብ ከብዱን ትትንክፎ ጉዳይ ናይ ኒል እያ ጉዳይ ናይ ኒል ልዕሊ ማንም እያ ተገዲሶም ንግብፃውያን ንነፍሱ ወከፍ ግብፃዊ ድማ ተገዲሶ እያ እታ ጉዳይ እዚኣ ዳትስ ዋይ ንዓታቶም ክሕጉስ ተኮይኑ እንታይ ገብር ኣሎ ጉዳይ ናይ ኒል መፍትሒ ክገብረሉ ኣሎ ጉዳይ ናይ ኒል ን13 ዓመት ኢትዮጵያን ግብፅን ብሽምግልና ፈቲነን እየን ኣብዛ መወዳእታ ናይ ዝሓለፈት ዓመት 2023 ወርሒ 12 ግብፂ ካብቲ ሽምግልና ተስፋ ቆሪፃ ገዲፈ ኣለኹ ድሕሪ ሕጂ ምስ ኢትዮጵያ ኣይ ሽምግልኔ ካልእ መንገዲ ክደልየ ኢላ ነይራ እንታይ እቲ ካልእ መንገዲ ኢሚድየት ላብቲ ዋንቲ ኣቢ ዕምሩ ንክሕፅር ወይ ሽግር ባዕሉ ንክፅውዕ ልክዕ ዕለት ሓደ እንታይ ገይሩ ምስ ሶማሊላንድ ዲል ገይሩ ምስ ሶማሊ ዲል ምስ ገበረ ግብፂ ኢሚድየት ኣብ ውሽጢ 2 መዓልቲ ምስ ሶማልያ ርክብ ገይራ ምስ ኤርትራ ንቃዕ እያ ትደሊ ነይራ ቤን ገይራ ምትእትታው ክትገብር ትኽእል ስለዚ ኢሚድየት ነቲ ኩነታት ተጠቂማ ምስ ኤርትራ ዘለዎም ዝምድና ብኩሉ መንገዲ ክዕርይዎ ከም ዝፍትኑ ኤርትራ ኣካል ናቱ ይኮነትን ግን ኤርትራ ኣብቲ ዞባቲ ቅድሚ እዚ እውን ምስ ግብፂ ፅቡቅ ምርድዳእ ስለ ዝነበሮም ጉዳይ ናይ ሱዳን ኣብ ሓደ መርገፂ እዮም ነይሮም ኣብቲ ናይ ሬድሲ ፎረም እውን ብሓደ ስለ ዝኾኑ ድሓን ዝኾነ ኣካይዳ ነይርዎም ግን ነዛ ጉዳይ ናይ ሶማሊላንድ ምስ ጀመረት ስለምንታይ ግን ሶማሊላንድ ክሳዕ ክንዱ ኣዝጊያቶም ንግብፂ ክትብሉ እዮም ገሊኦም ኦፍ ኮርስ ስለምንታይ ተዝግኦም ድሕሪ ኢልና there is a reason for it ከነግረኩም እየ let me show you one thing ካብ ዜሮ ዝብገስ ከም ዘይኮነ ኩሉ ነገር ዝተሓሓዝ ምዃኑ ክንፈልጥ ክንክእል ኣለና ግብፂ ኣበይ ኣለረይዎ ሜዲተሬንያን ካንትሪ እዩ ሜዲተሬንያን ሃገር ኮይኑ ኢትዮጵያ ድማ እቲ ኒል ካብ ኢትዮጵያ ብሱዳን ገይሩ እዩ ዝኸይድ ስለዚ እቲ ኒል ንዕዖም ሂወቶም እዮም ድሕሪ ኢልና ነቲ ኒል ድማ ብዲጋ ገይራ ኢትዮጵያ ትቆፃፀሮ እንተላ ኩሉ ግዜ ኣብ ኢድ ኢትዮጵያ እዮም ክወድቁ ማለት እዩ እሱ ጥራይ ግን ኣይኮነን ናብ ሶማሊላንድ ትኸይዱ እንድሕር ከይዱ ኢትዮጵያ ነቲ ቀይሕ ባሕሪ በቲ ባቤል መንደብ ድማ ክቆፃፀሮ እዩ ስለዚ ብማይ ብጎረሮኦም ክሕዝቦም እዮም ብከብዶም ክሕዝቦም እዮም በቲ እንጌሮኦም ድማ በቲ ቀይሕ ባሕሪ ዝኸይድ ዘሎ ድማ ኣብ ባቤል መንደብ እንድሕር ሒዝካ ኣኺልዎም እዩ ስለዚ ግብፂ እንታይ ክትገብር እያ ኩሉ ግዜ ግብፂ ናብ ኤርትራ ንኸይትመፅእ ኩሉ ግዜ ኖ ኢትዮጵያ ናብ ኤርትራ ንኸይትመፅእ ኢትዮጵያ ናብ ሶማል ከይትመፅእ ኢትዮጵያ ንቀይሕ ባሕሪ ቁፅፅር ከይህልዋ ዝያዳ ክትፅዕር እያ ግብፂ ማለት እዩ ስለምንታይ እንተዘየለ ናይ ማይ ተደመሮ ናይ ቀይሕ ባሕሪ ተተወሲኹ ጌም ኦቨር እዩ ንግብፂ that's why ኢጅፕት ነዚ ጉዳይ እዚ ብጣዕሚ ሲሪየስ ስለ ዝርእይዎ ዘለዉ እዚ ሲሪየስ ነታቱ ድማ ካብ ዜሮ ዝተበገሰ ኣይኮነን ብቀይሕ ባሕሪ ኣብ እንታይ ዘሊ ዘሎ ኢሉ ኣብ ሶማሊላንድ ኣብ ደገ ባሕሪ ምስ ሓይሊ ባሕሪ ክሃንፀሉ ወተሃደራዊ ዓቕሚ ክሃንፅ ወተሃደራዊ ዓቕሚ ተሃኒፁ ነቲ ባቤል መንደብ እቲ በርበራ ዝበሃል ወሲድዎ ዘሎ ከዓ ናብቲ ባቤል መንደብ ቀረባ ክኾነሉ እዩ ኪኑ ግን ንመን ይዛረብ ነይሩ ክገብሮ ኣይገብሮን ኣብ ወደብ ዓሰብ ክወስድ ኣለኒ ወደብ ዓሰብ ኢሉ 10 ግዜ ይፍክር ስለምንታይ ንግብፂ ኣብ ባቤል መንደብ ክዓፅዋ ስለ ዝኽእል ንሳቶም ግብፂ ብስዊስ ካናል ተዓፂኦምኒ ብባቤል መንደብ ክዓፅኦም ኢሉ ፈኸራ ብፕሮፓጋንዳ ናቱ ይገብሩ እዮም ዳትስ ዋይ ኢጅፕት ግብፂ ብዝተኻለ መጠን ኣቢ በዚ ዘለዎ መንገዲ ናብ ቀይሕ ባሕሪ ከይቀርብ ናብ ኤርትራ ዲ ከይመፅእ ናብ ሱዳን ዲ ከይመፅእ ብሶማልያ ገይሩ ዲ ናብ ቀይሕ ባሕሪ ከይመፅእ ኩሉ ዝከኣላ ክትገብር ክትፍትን እያ ፅቡቅ ዝኾነ ዕድል ድማ ሶማልያ ፈጢራ ትላላ ናብ ሶማልያ ይመፁ ኣለዉ ሕጂ ኣብዚ ለንቀረ ወፂኡ ዘሎ ሓበሬታ ክበኩም this is very deep information ሓንቲ ሓደ ዓብይ ፖለቲካ ናይ ግብፂ ፅቡቅ ገይሩ ዝፈልጥ ዝፀሓፋ እያ እዚኣ እንታይ ዝብል ዘሎ ኣብይ ኣሕመድ ንቱርክ ደው ኢሉ ነዚ ናይ ግብፂ መራሒ ናብ ቱርክ ከይዱ ስለ ዘሎ ሸምግሉኒ ርድኡኒ እዩ ዝብል ዘሎ ኢልዎ ስለዚ ናብ መን ደው ኢሉ ንቱርክያ ደው ኢሉ ሓደ ምስ ሶማልያ ሽምግልና ክገብር ይፍትንዎ ነይሮም ጠቕላላ ኣይሰምዕን እየ ኢልዎ ኣቢ ኣይሰምዕን እየ ስለ ዝበሎም እቲ ሽምግልና ተስፋ ዘይብሉ ብዘይ ዝኾነ ፍሬ ተበቲኑ ሕጂ ግን ግብፂ ስለትመፅእ ዘላ ንሶማልያ ሰራዊታ ኢትያ ስለ ዘላ መጥቃዕቲ ክትገብር እውን ስለትሓስብ ዘላ ንቱርክ ደው ኢሉ በጃኹም ሽምግልና ምስ ግብፂ ሽምግልና ጀምሩ ለይ ይብሎም ኣሎ እዩ ዝበሃል ዘሎ ቱርክ ግን እቲ ሽምግልና ዝሓቶ ዘሎ ኣቢ ግን ግብፂ ብኸመይ ክትሪኦ እያ 13 ዓመት ላሕ ስለ ዘበልዎም ክኣምንዎም ይኽእሉ ዶ ቨሪ ዲፊካልት እወ ሽምግልና ክፍትን እዮም
ግን እቲ ሽምግልና እቲ ኮንዲሽንስ ከመይ ክኸውን ስለዚ እንታይ ዝብል ዘሎ ብዚ እቲ ጉዳይ ኢትዮጵያ ኣብዚ እዋን እዚ ብኩሉ መንገዲ ፅቡቅ ገይሮም ፈሊጦም ኣለዉ እዚ ከዓ ኢትዮጵያ ነፍሶም ስለ ዝነገሮም ዝብልዎ ዘለዉ ካብዚ ንርአ መጀመርያ ኣብዚያ ኢትዮጵያውያን ዝብልዎ ዘለዉ መንስማዕ ተመሊስና ነቲ ትንተና ክህበኩም እንታይ ይብሉ ኣለዉ ብዝስምዖም ዋጋ ይከፈሉ ለኢትዮጵያዊነት አሁንም የጸኑ እንዳሉ ሁሉ በምን ደረጃ ድረስ እየመሩ እየገፉ እየሸሹ ደብረሲና ላይ እንደደረሱ እናውቃለን። አሁንም ደግሞ ከዚሁም ጋር በተያያዘ መከላከያ ሰራዊቱ በአማራ ክልል ላይ እየገጠመውን ያለውን ፈተናና ሽንፈት ይታወቃል። ይሄንኑ ነው ወይስ ሌላ የደበቃችሁት መከላከያ ሰራዊት አለ? ወይስ የሶማሌላንድ ባለፈው እንዳልች ወታደር ስለምትሰጣችሁ እነሱን አስገብታችሁ ነው? ወይስ ሌላ ይዞ ያላችሁ እንግዲህ ሳውዲ የመሬት የመሳሰሉት ኃይል ካለ በግልጽ ቢነግሩ ጥሩ። እንደሱም ሆኖ ኢትዮጵያ ተጎጂ ነው የምትሆነው። እንታይ ትብሎም ዘላ እዞም ሰራዊት እዞም ንሕና ንፈልጦም ኣብ ምስፋኖ ተዋጊኦም ወላ ሓንቲ ለውጢ ዘየምፅኡ ንሱዳን ሃዲሞም ዝኣተው ሰራዊት ዲኹም ሰራዊት ኣለና ኢልኩም ናብ ሶማልያ እናፀጋዕኩም ፈኸራ ትገብሩ ዘለኹም ንግብፂ ንኽስዕሩ ወይስ ካልእ ፍልይ ዝበለ ዝሓባእኩሞ ሰራዊት እዩ ዘለኩም? ዳትስ ራይት ኣሚን እቲ ሰራዊት ናቶም ብሙሉእ ሰራዊት ናቶም ድሮናት ናቱ ተጠቂሙ ወላ ሓንቲ ለውጢ የምፅአን ሕጂ ድማ እቲ ዘለዋ ግብፂ ዘለዋ ወታደራዊ ዓቕሚ ኩሉ ሰብ ዝፈልጦ እዩ ሕጂ ኣብዚ ክብለኩም ፀናሕኩም እንተሪኢኹም እንታይ ዝብል ዘሎ ግብፂ ኩሉ ዘለዋ ሓደ ሜዲዬሽን ከምዚ ሽምግልና ውፅኢት ከምፅእ ዝኽእል ሽምግልና ተተገይሮዎም ክቕበሉ ከም ዝኽእሉ እቲ ሕቶ ግን 13 ዓመት ከይዱ ዘይሰለጠ ሎሚ እንታይ ሓድሽ ሓሳብ ስለ ዝመፀ ክሰለጥ ዝኽእል ስለዚ እቲ ካብ ሽምግልና ክመፅእ ዝኽእል ለውጢ ብዙሕ ተቐባልነት ክህልዎ ኣይክእልኒ ህዝቢ ናይ ግብፂ ድማ ይብላ ኣሎ with Egyptian public opinion pressing to address the difficult situation with Ethiopia እቲ ህዝቢ ናይ ግብፂ ዓብ ፀቕጢ ዝገብረሉ ዘሎ ናልሲሲ ከምቲ ኣብ ጋዛ ዝተገበረ ከምቲ ዝድለ ውፅኢት ስለ ዘይገበረ ናይ ቱርክ እውን ከምኡ ኣብ ጋዛ ነቲ ህዝቢ ከድሕንዎ ብዙሕ ስለ ዘይፀዓሩ ክልቲኦም ፀቕጢ ኣለዎም እዩ ስለዚ ኣብ ካልእ ቦታ ኣብ ሱዳን ድዩ ኣብ ሶማልያ ድዩ ንካልእ ህዝቢ ክገብርዎ ዝኽእሉ ኣስተዋፅኦ ኣገዳስነት ክህልዎ እዩ ብፍላይ ናይ ግብፂ ዓብ ፀቕጢ ኣለዎ ሕጂ ናይ ቱርክ ጉዳይ ኣበይ ዝመፅእ ቱርክ ሓደ ካብቶም ዝበለፁ ድሮናት ዝሸይጥ ሃገር እዩ ስለዚ ግብፂ ዓብዪ ወታደራዊ ዓቕሚ ከም ዘሎ ኩሉ ሰብ ይፈልጥ ኣብ ልዕሊኡ ሕጂ ካብ ቱርኪ ኣብዚ ከይድዎ ዘሎ ድሮናት ክገዝእ ምዃኑ ዝንገር ዘሎ ዳትስ ዋይ ድማ ናይ ዓቢ ሓይሊ ብጣዕሚ ጫቁጫቁ ኣትይዎም ዘሎ ራዕዲ ኣትይዎም ዘሎ Hope is high here in the Turkish capital that Sisi's visit will be a major step toward achieving these goals. ስለዚ እዞም ክልተ መራሕቲ ክገብርዎ ዝኽእሉ ዝምድና ወይ እውን ሽርክነት ናብ ቢልዮናት ዝትመን ቢዝነስ ክኸውን ከም ዝኽእልን ቱርኪ ድማ ኣፅዋር ክሸይጥ ዝደሊ ግብፂ ድማ ልዑል ኣገዳስነት ዘለዎ ሃገር ስለ ዝኾነ ንቱርኪ ክልቲኦም ዝምድናኦም ኣብ ሶማል ድማ ሓደ ዓይነት ተመሳሳሊ መርገፂ ሒዞም ንሶማልያ ሓደ ብሓይሊ ባሕሪ ሓደ ድማ ብሓይሊ ምድሪ ከሰልጥና ይፍትና ኣሎ ስለዚ ኩሉ እዚ ጉዳይ እዚ ክትሪኦ ከለካ ኢትዮጵያውያን ኣብ መንቀራቅሮ ኣትዮም ኣለዉ እዚ ኩሉ ዝፈጠሮ ግን ካብ ኣፎም ንስማዕ እዩ በሱዳን በኩል ይመጣ ይችላል በኤርትራ በኩል ይመጣ ይችላል ከወያኔ ሻኔ ፋኖ ጋር ተመሳጥሮ ይችላል ከአልሸባብና ከንትና ጋር ተመሳጥሮ ሊመጣ ይችላል በጅቡቲ በኩል ሳቦታጅ ሊፈጸምብን ይችላል በአንድ ጊዜ ይሄ ሁሉ ወረራ ይሄ ሁሉ ከበባ ይሄ ሁሉ ሳቦታጅ ሊመጣብን ይችላል ይሄንን በአንድ ጊዜ ሲመጣ እንዴት አድርጋ በታትነህ ልታልፍ እንደምትችል ስትራቴጂ መንደፍ አለብን ባንዴ አሰብን ይዘህ ባንዴ ጅቡቲን ወቅተህ ባንዴ ወያኔ ደፍጥጠ ናይ ባሕቂ ናይዚኣቶም ዓጀውጀው ብጣዕሚ ዝገርመካ ስለዚ እቲ ዘለዎ ፀቕጢ ኣብዚ ኢኻ ትሪኦ ስድራ ኣይኮነን ኩላቶም ቶም ኤሊት ኣፅዋራት ዘውፅኡ ኣለዉ ገሊኦም ገለመለ ኣልዕሊ ኩሉ ድማ እዚኣ ኻ ወስኻላ ሕጂ ለንቀነኻ መራረስኒ ወሲኻ ትሎም ዘላ ፕረዚደንት ሃገረ ኤርትራ ኣብ ቻይና ምስ ሶማልያ ይራኸብ ብምህላው ምስ ተራኸቡ ክልቲኦም እዚ ንሶማልያ ንኢትዮጵያ ካብታ ዘላታ ተወሰኸታ ይኮይንዎም ዘሎ ኦፍ ኮርስ ኤርትራ ኣብ ጎኒ ሶማልያ ምህላዋ ማንም ዘጠራጥር ኣይኮነን እዚ ኩነታት ካብዚ እወጅ ጥራይ ክልተ ግዜ ናብ ኤርትራ ከይዱ ዘሎ ፕሬዚደንት ናይ ሶማልያ ሳልሳይ ግዜኦም ድማ ተቐዳመይቲ ዲፕሎማቲክ ሪሌሽንስ ኣብ መንጎ ክልቲኦም ብምዃኑ ሶ ቱርክ ክሕግዞ ዝኽእል ወይ ኣፅዋር ክሸጠሉ ዝኽእል ምስ ግብፂ ይራኸብ ኣሎ ንብል ኣለና እቲ ሰራዊት ናይ ሶማልያ ምስልጣን ዓብዪ ኣበርክቶ ዝነበሮ ንኣቢ ድማ እቲ እንኮ ኮንፊደንስ ዝህቦ ዝነበረ መንግስቲ ናይ ኤርትራ ማለት እዩ ገዲፍዎ ንግብፂ ምስ ሶማልያ ፅቡቅ ዝምድና ከም ዘለዎ ንርኢ ኣለና ኣቢዳ ኣብ ሻዕብያ እንታይ እምነት ነይርዎ ተልኩም ነዚያ ስምዕዎ እንታይ ዓይነት እምነት ከም ዝነበረ ኣብ ሻዕብያ ካብ ኣፉ ኢሳያስ ብቃል ዝንገር ኣይኮነን ብዙሕ ትርጉም ኣለዎ
أبزادي تاي كمن قبر زلنا كري دل ركبولو economical integration حسب زلنا بكلتي أجرات كم يجرنا كنمسك كم نخيل حساب كركب حسابون كنقعير الدل سقفتيو بزوحات نجرينا لنا تدراينا لنا الزينة بكلتيو هجرات سويلون أي سلام طرح زي كونس بيقونون من مقبار كم زكال بإنرجي يكون بخال وجن إيكونومي يكون تاي مقبار كم زكال حساب نمقيارن زلوا بوتنشال نمريايو صبوا عدت نيرو مالتي كاليو جدف زقنا بوتنشال نينا أبي إيرترا زلوا بوتنشال أبي إثيوبيا زلوا بوتنشال الزي خلتيو أمسينا أنت استرى هنا يقدف إيرترا إثيوبيا نسب نخالي كذرف خزخيل أقم كم زلنا زيد ما كم فاونديشن سلام أب سلام زمس زخون نغير يلن سلام نايك قدامي على ما نيخون خاون نجكن سلام طرح زي كونس نيكونومي انتجريشن خينا خابزي زلو نافتي زدينا افتي زلو دما نابزي امصينا كلتا هغرات ابيو لمنا دحنتن كوصو زخيل حلم كم زلنا بوغنا تحقشنا اينا زلنا كኛ ስለዚህ እንታይ ይብላሎ ትትማል ትማሊ ክልቲኦም ሃገራት ዓብ ተስፋ ከም ዘለዎም ኣብ ሓደ ኮይኖም ድማ ዓብ ነገር ሕልምታት ክፍጽሙ ከም ዝኽእሉን ምስ ፕሬዝደንት ኤርትራ ድማ ጽቡቕ ዝምድና ከም ዘለዎምን ሓባራዊ ሕልምናቶም ድማ ብዙሕ ከም ዝኾነ ይዝነገር ኣይሶምን ሳለስቲ ግን ትጥልመት እዩ ትጥልመት ናቱ ንምርኣይ ኢሎም እዮም እዚኣ ኮምባይን ጌርና ዘለና ኣብ ሓፂር ግዜ መልሓሱ ከመይ ኢሉ ከም ዝተቐየረ ከኛም ከነሱም ሚዛኑን በጠበቀ መንገድ እየተጋራ መኖር አለብን እንጂ የኛ ሲሆን ችግር የሌለው የሚወሰድ ከዚያ ሲሆን ግን የማይጠየቅ ከሆነ ፌርነስ የለም ጀስት ደግሞ ከሌለ የጊዜ ጉዳይ ነው ያጣላል አሉላ አባ ነጋ ራሱ ቀይ ባህር የኢትዮጵያ የተፈጥሮ ወሰን ሆኖ ኖሯል ይኖራል ይላሉ ዊዝደም ነው ታሪክን አነሱ ኔቸር የሰጠችውን መንሳት አይቻልም ስለዚህ እቲ ንሰላም ዝተዋህቦ ዕድል ሓሺሹ በሊዑ ነቲ እንኳ ኣብ ጎኑ ኮይኑ ካብ ሞት ዘጥሓኖ ሰራዊት ናይ ኤርትራ መንግስቲ ኤርትራ ክሒዱ መንገዲ ናቱ ገይሩ ንኤርትራ ምጥላም መጀመሪ ነይሩ ንኹሉ ግን ዝጠልም ዘሎ ሰብዚ ፈዲኹም ኣለኹም ካብ ዓዱ ኤርትራ ትወስደ ነገር የብላ ማይ ኣይመፀና ካብ ኢትዮጵያ ዋላ ዝናቦም ኣይመፀናን እዩ ኤርትራ ነፍሳ ዝኻለት ሃገር እያ እምበሽ ኸማ ናብኦም ዝኸይድ ተዘይብልና ካብኦም ዝመፅእ የብልና ንነዊሕ ዓመታት ድማ ንግድናቶም ትጠው ኢሉ ነይሩ ስለዚ ኤርትራ ኣብኦም ትምርኮስ ሃገር ከም ዘይኮነት አይደነ ዝተሰቆረም አይመስለንን ገሊኦም እኳ ካብ አሜሪካ ዜሩ ጣፍናትና ያቶም አሎ ዝብል ሕልም እውን አሎ ሕጂ እዚ ከምዚ ገይሩ ነቲ ዝነበሮ ዝምድና በቲኽዎ ሓደ እዚኣ ጥራይ ግን ኣይኮነትን ኣብዚ ሓንቲ ሓዳሽ ኣናሊሲስ ገይሮማ ዘለዉ ካረዩ እዚኦም ኢትዮጵያውያን that's why ነዚኦም እምነት ምግባር ክሳዕ ክንደይ በዳሂ ምዃኑ እንታይ ክብሉ ጀሚሮም ኣለዉ መንግስቲ ኤርትራ ንግብፂ ነቲ ኤርፖርት ነቲ ሃይላየር ናቶም ጠጠው በሊሉ ትእዛዝ ከም ዝሃቦ መጀመርያ እቲ መንገዲ ኣየር ናቶም ሓደ መግለፂ ውፅኢሎ እቲ መግለፂ ናቱ ድማ ጠዋዊ ነቲ ጉዳይ ናብ ኤርትራ ከፀጋግዑ ይፈቲኑ ኤርትራ ከምቲ ዝድለ ከም ዘይተሓባበርዎምን ወይ እውን ገንዘብ ከም ዝወሰዱ ወስደም ማርች 26 2024 ላይ አንድ ደብዳቤ ደረሰን ከኤርትራ ሲቪል አቪዬሽን ባለስልጣን ደብዳቤው የሚለው የብዙ ኤርትራውያን መንገደኞች ሻንጣ ከመንገደኞቹ ጋር አብሮ አይመጣም ወደ ኋላ ታስቀራላችሁ እና ሁልጊዜ መንገደኛና ሻንጣ አብሮ መሄድ ነበረበት ስለዚህ ሻንጣቸው ለቀሩ በርከት መንግስቲ ኤርትራ ንጹር ዝኾነ መግለፂ ይብዎም ቦርሳታት ናይ ሰባት ይጠፍእ ከም ዘሎን ካሕሳ ከም ዘይወሃብን እምበር አደንጉ ይመጽእ ኣሎ አይኮነን ኢሎም ኢልና ይብላሉ እሱ ቀቀዲሙ ወር ሰለስተ ተነጊርዎም ነይሩ ግን ቦርሳታት ከም ዝጠፍእ ዝነበረን ካሕሳ ከም ዘይወሃብን ስርቅ ከም ዘሎን ተወሳኺ እንታይ ኢሎም ነይሮም እቲ ዋጋ ካብ አዲስ አበባ ንኤርትራ ዝነበረ ትኬት ኣይገልጾን ኣብዚ መታለልቲ ስለ ዝኾኑ ካብ ኤርትራ ካብ አዲስ አበባ ንኣስመራ ሓደ ሰዓት ኣይከውን ትፍላይ እቲ ዋጋ ንኤርትራውያን ዘኽፍልዎ ዝነበሩ መዝመስቲ ስለ ዝኾኑ ግን ንኣሜሪካን ዋሽንግተን ዲሲ ይሓስር ነይሩ ተዲኹም ኣለኹም ናይ 5-7 ሰዓታት ወይ ሜቢ ልዕሊ 10 ሰዓት እውን ክኸውን ይኽእል ካብ ሓንቲ ሰዓት ዝኸይድ መንገዲ ኣሽሓት ገንዘብ የኽፍልዎ ነይሮም ህዝቢ ኤርትራ ነዚ ከም ገበና ይረአዮን ንሕና ከምዚ ጽቡቕ ነገር ክንገብር ኢና ንፍትን ነርና ብማልሓሶም ከምዚኦም ብተግባሮም ግን መንግስቲ ኤርትራ ጽቡቕ ዝኾነ መግለፂ ይብዎም መጠንቀቕታ ይብዎም ድሕሪኡ ድማ ጠጠው ኣቢልዎ ተገምጢሎም ግን ከም ዝተበደሉ ኮይኖም ጨጉራፍ በዓል ሃሪማ በዓላት እዊ እታ ኣተኣዋውያ ናቱ
ብክሳዕ ክንደይ ነውፅ ተሰሚዕዎ ከም ዘሎ እዩ ዝገልፅ ኣብ ካልእ ክሰምዕዎ ትኽእሉ እዮም ኣብዚ ግን እንታይ ኢሎም ፅሑፍ ኣለዉ ኤርትራ ኢትዮጵያን ኤርላይንስ ዝዓፀወቶ ምስ ግብፂ ርክብ ስለ ዝገበረት ዝምድና ስለ ዝገበረት ናይ ግብፂ መንገዲ ኣየር ናይ ኤርትራ ክኣቱ ስለ ዝተሓሰበ እዩ እናበሉ ከዓ ካልኦት እንተናክቡ ጀሚሮም ኣሎ ትሪእዎ ዘለኹም ኢትዮጵያዊ ኣንፃር ኤርትራ ኩሉ ግዜ ፕሮፓጋንዳ ዝገብር እዩ ስለዚ ነዚኣ ድማ ብዙሓት ሸር ክገብርዋ ይውዕሉ ኣለዉ እንታይ እዚ ከዓ ኣብ ውሽጦም ዝስምዖም ዘሎ ስግኣት ዝፈጥሮ ዘሎ እዩ ኤርትራ ኢጅፕት ኤርላይንስ ዲያ ከተምፅእ ዱባይ ኤርላይንስ ዲያ ከተምፅእ ናስ ኤርላይንስ ናይ ስዑድ ዓረብ ዲያ ከተምፅእ ተርክሽ ኤርላይንስ ዲያ ከተምፅእ ናይ ዝኾነት ከተምፅእ ሉላዊት ሃገር እያ ንዝደለየቶ ክትገብር ትኽእል ሃገር እያ ፉል ስቶፕ 4 ነጥቢ ኤርትራ ድሌታ ክትገብር ትኽእል እያ ዘዋፅኣ መንገዲ ክትገብር ትኽእል እያ እዚ there is no question asked እዚ ኩሉ ንኤርትራ ድከታ ክሳብ ትፀግብ ተሸራሪኾም ክጭፍጭፍዋ ከለዉ ተኸሲሶም ድዮም ካሕሳ ከፊሎምና ድዮም ነው ስለዚ ኤርትራ ዝደለየቶ ክትገብር ትኽእል እያ ካብ ኢትዮጵያ ድማ yes of course ሓደ 10 ግዜ ኣንፃርካ ፕሮፓጋንዳ ዝገብር ዘሎ ደንጉዮም ከማ ቀደም ጠጠው ክብል ነይርዎ ምክንያቱ ብገንዘብካ ትህብትሞም ኣለካ ተገምጢሮም ውግእ ክንውጀልካ ኢና ቀይ ባሕር ክንወስድ ኢና ንዝብል ዘሎ ንብረቱ ትገዝኣሉን ኢኻ መሊስካ ይትህብትሞን ኢኻ ረብሓታት ከም ዝጎድሎ ኢኻ ትገብር ምክንያቱ እዚኣቶም ኣዋጅ ውግእ እዮም ገይሮም ኦልሬዲ ብኣፎም ውግእ ኣውጆም እዮም ዓሰብ ክንወስድ ኢና ኢሎም እዮም ንኤርትራ ክመቃቕላ ኢና ኢሉ እዩ ኣይበልኩን ኢሉ ካ መግለፂ የውፅእ ስለዚ ብተደጋጋሚ ኣንፃር ኤርትራ ፕሮፓጋንዳ ገይሮም እዮም ሓንቲ ኣብዚኣ ጎኒ ጎኒ ናብቲ ካልእ ናይ ቢዝነስ ምስጋሪ እዚኣ ረይዋ መብዛሕትኡ ግዜ ፕሬዚደንት ኤርትራ ሓንቲ ሰዓት ገይሩ እዩ ዝርአ ኣነ ሰምዒለላ ኣይፈልጥን እታ ሰዓት ይርአያ ግን ብዛዕባ ሓሲበ ኣይፈልጥን እየ እዛ ሰዓት እዚኣ ሓደ ሶማላዊ እንታይ ኢሉ ፖስት ገይሩ I always admire the president of the great nation of Eritrea a leader who wears a favorite watch my favorite watch ኢሉ ኣነ ዝፈትዎ ሰዓት ካሲዮ ፕሮቴክት በሃል ኣብ ኣማዞን ፅቡቅ ጌርካ እንተደሊኻያ ክንደይ ዋጋ ኢሉ $8 the West will say he is a dictator because he doesn't steal from his people for the West ካብ ህዝቡ ሰሪቑ ንምዕራባውያን ስለ ዘየገልግል ኩሉ ግዜ ብሕማቅ ክገልፅዎ እዮም ዝፍትኑ ይብል ኣሎ ብሓፈሻ ግን እንታይ እዩ ኣብዚ ዝበሃል ዘሎ እዛ ሰዓት እዚኣ ክትገዝዋ እንተደሊኹም እዛ ብራንድ ናይ ፕሬዚደንት ኤርትራ ናይ ፍልይቲ ሰዓት ናይ ኣማይት ኣሽሓት ዘይኮነት $8 ምዃና ናይ ኣማዞን ሊንክ ገይሩ ኣውሪድዋን ይራቡ ማርኬቲንግ ክሕግዞም ስለ ዘይደለኹ ነቶም ኣማዞን ግን ኣብዛ የቕረብኩም ኢልኩም ስለዚ እዛ ሰዓት እዚኣ ታሪካዊ ሰዓት እያ ብምባል ሓደ ሶማላዊ ክገልፅ ኣርየ ብተደጋጋሚ እትርክብ ኣብ መንጎ ኤርትራን ሶማልያን ዘሎ ብዙሓት ሶማላውያን ብቓላቶም ኤርትራ ታኡንኮ ሶማልያ ብክልተ እግራ ንክትረግፅ ሰራዊት ዘሰልጥን ዘሎ ሓይሊ ባሕርን ሓይሊ ምድርን ዝሕግዛ ዘሎ እዩ ሓቀኛ ሓጋዚ ሶማልያ ብኣፉ ዘይኮነ ብተግባር ኤርትራ ምዃና ድማ ደጋጊሞም ገሊፆም ኣብዚ ፅሑፋቶም ብቪላ ሶማልያ ወላ ብካልኦ ሚድያታት ናቶም ኣብ ክብሪ ከም ዘለዎም ኤርትራ ድማ መትከላዊ ኣካይዳ ከም ዘለዋ ዘነፅር ኩነታት ድማ ሰሚዕናን ርኢናን ማለት እዩ እዚ ኩሉ ዝካየድ ዘሎ ጎኑ ጎኑ ኣብቲ ትግራይ ዝግበር ዘሎ ሓፂርካ ክንሰምዕ ድሕሪኡ ናብ ናይ ኤርትራ ክምለስ እየ ሓሳብ ዝበሃል የለን ሓሳብ ዝሓስብ ሰብ ናይ ሓሳብ ኣፈላላይ ክህልዎ ዝኽእል ዳርጋ ክርክብ ኣይ መንግስቲ ረኪቦም መፅኦም ብዘይ ፈቓድ ፕሪቶርያ ዝበሃል ፈሪሞም መፅኦም ዝብል ግን ድሕሪ 2 ዓመት ምስማዕ ስለ ዝጀመርና ኢና ሕዚ ደዋይ ወፅና ዋ እዚኣስ ዓገብ ትበሃል ኣለዋ ናብ ዝብል ዝመፀና እምበር እዚ ዝበሃል ኣነ ንህዝቢ ትግራይስ ኣብ ዝሓሸ ነገር ከውፅሐ ብዝብል ተንሟገት ሞ ዙርያ ግዜና ተነባኽን ነርና ህዝብና ይጥቀም እምበር ህዝብና ዝውዳእ እዩ ዝብል እምነት የብለኝ ሰላምና ንዕቅብ ምስ ኩሉ ቂም ኣይጠቕመናን ምስ ኤርትራ ሰላም ክንፈጥር ተኮይና ክንፈጥር ኢና ክንፈጥር እውን ኣለና ምስ ዝኾነ ይኹን ሓይሊ ካሊእ ኣፈላላይ ሓሳብ ዝበሃል የለን ሓሳብ ዝሓስብ ሰብ ይፍና ሓሳብ ኣፈላላይ ሸውየ ይቕፅል ኣሎ ዳርጋ ክርክር ኣይ ዘተኮረ ዘተ ካብ 4 ክሳብ 6 መስከረም ኣብ ኣስመራ ሆቴል ኣስመራ ፓላስ ከካይድ እዮም ሚኒስተር ፍትሒ ፈውዚያ ሃሽም ነቲ መደብ ዕላማውን ትሕዝቶውን ኣመልኪታ ንኣገልግሎት ቴሌቭዥን ኤርትራ ብዝሃበቶ ሓበሬታ እቲ መደብ መቐፀልታ ናይቲ ኣብ ዝሓለፈ ወርሒ ሚያዝያ ዝተቓንዐ ዋዕላ ምዃኑ ብምሕባር ብዛዕባ ጂኦፖለቲካ ቀርኒ ኣፍሪቃ ፅቡቕ ኣፍልጦን መረዳእታን ምስ ዘለዎም ክኢላታት ተመክሮን ንምልውዋጥን ሓሳባት ንምርካብን ዝዓለመ ከም ዝኾነ ገሊፃ ፍትሒ ከምቲ ደጋጊመ ክብሎ ዝፀናሕኩ መሰረት ንልምዓት እዩ መሰረት ንሰላምን ርግኣትን ዕብየትን ሕብረተሰብ እዩ ንሰናይ ጉርብትና እንተላይ የጠቃልል ስለዚ ከባቢኻ ክመፀካ ዝኽእል
ናይ ሰላምን ናይ ርግኣትን هوكت كيكون كما جيركا بحنث تعي نتهم كمان هذا أمثلوا كبرتاتهم تقص إذا لقي بخما جيرنا هنا بحنث نواسع نقل دخونا يكون بزعة فتحة تزارب تخونك بزعة سلام رقات لحنات أبيتنا حبرة سبينا الذي مقلول تم كورونا مس موياويا نايز خبابينا نحقتاتنا قا صلوا تسلا زخونو نبابار سرعاتنا صلاو سلا زخونه بهذه مخنياتنا فبقسنا يزلنا ተሳተፍቲ ድማ ኤርትራውያንን ወጻእተኛሃትን ኮይኖም ምስቲ ዛዕባ ቅርበት ዘለዎም ሰሞያ ሕጊ ስነሰብን ስነ ሕብረተሰብን ጸሓፍትን ተመራም ድሮዚ ኮንፈረንስ ዝጀሚሩኩም ዘሎ ስልታትናቱ ብመንገዲ ሚኒስትር ሓበሬታ ኤርትራ አቶ የማነ ገብረ መስቀል ወጪሎ ናይ በሐቅ ዝሕጉስ እዩ ሓንቲ ቪድዮ እዚኣ ክበኩም የቅድምና ብካለ ምስጋሪ እዚያስ ከስምዕዋ حجنا بي مودعتا خي زم حنكوا هنا بي قدلو إيرترا دحر إسياس مجمريا إسياس قدمي حجي زبلو زلو موت ناي بريزيدنت إسياس تمنيو اتزقرم قدمي حليفهم بملهم بكفر طفيهم ملزيناون طريقها على عبد الله صالح طريقها عمر بشير أب محيور نيرو الله ديلن أي فلتنان قدمي حجون دقي من أزاز ربازيا بملهم حجغه مايكل هامر جزي اما لحتى يركب بعرايز مثل فرق مقمجو قلفو اسير زخيد جلقد جز بلسي موت بريزيدنت إسياس كمنه روسي جلقد جز يلو اب موت يبصي هذا حراي بحرياوي بريزيدنت إسياس قدمون سورا وصخ لنا خصوا انبر ناصنت كريل كان وصي اغاطامو هوغن ادلنيا خوينو هيوت زريو ناصنت حيزو اتيوها ناصنت كري بقيو انكو عبقا اكاتراينا نلو بحج خنبر منالبات ناي نفس وكف إرتراوي 10 عمت ادميها هبو تزبها نيرو نفس وكف مبركته لنيرو بحجي موائل ني جنريشنز كنبرلنا مالتي كوينو اندحر تسويوها 3 مليون إسياساويان فطير الله 3 مليون إسياس فطير الله سلازي اي تقصنو إسياس تسويو 3 مليون إسياس الله Thank you for your achievements. We can see the future from here. Kenya and China have been friends, and that friendship has not stagnated. It's been growing, and it is set to grow even more. We are not being looked down upon. We are considered as equals at that level, and that is why it is durable, and that is why it is working. ቻይና አፍሪካ ኮንፈረንስ ብውዕውዕ መንፈስ ይቕፅል ኣሎ ብዲፕሎማሲ ኮንፈረንስ ሎሚ ጀሚሩ ዘሎ እትርክባት ኣብ መንጎ ሃገራት ዘሎ ግን ብዝለዓለ ናህሪ ይቕፅል ከም ዘሎ ይዝንገር እዚ ድማ ሓደ ካብቲ መርኣያ ኣፍሪካውያን ቻይና ክኸዱ ከለዉ እቲ ቴክኖሎጂያዊ ዘለውን ኢንስፓየር ከም ዝገብሮም ይዝንገር ሲምፕሊ እቲ ሃገር ኣብ ሓፂር ግዜ ኣብ ከመይ ዝበለ ደረጃ ከም ዝበፅሐት ብምርኣይ ምእማን ስለ ዝኾነ ቻይና ርኢኻ ጥራይ ተኣምኖ ዓዲ እዩ ስለዚ መራሕቲ ናይ ሃገራት ኣብኡ ተሳቲፎም ዓብይ ባይላተራል ሪሌሽንስ ይካየድ ከም ዘሎን ኣብ መንጎኦም ርክባት ይገብሩ ከም ዘለውን ብተወሳኺ ድማ ፕሬዚደንት ሃገር ኤርትራ ሓደ ፍሉይ ኢንተርቪው ገይሩ ከም ዘሎ ምስ ረኸብናዮ ኣብ ታድራር ፎር ኣፍሪካ ሪያክት ብእንግሊሽ ጌርና ክንገብረሉ ኢና ኣብዚ እውን ክነምፃልኩም ክፍትን ኢና ስለዚ ናይ ሎሚ ኣርእስቲ ድማ ኣብዚ ክውድእ ክፍትን እየ ብዙሕ ሓበሬታ እዩ ዘለኒ ግን ንሎሚ እዚኣ ክለና ኸውን ኢለ ኣለኹ ብዙሕ ምንቅስቃሳት ስለ ዘሎ ናራና ነቲ ዘድሊ ሓበሬታ ናባኹም ከነምፅእ ክንፍትን ኢና ከም ወትሩ ላይክ ምግባር ሰፖርት ምግባር ደገፍ ምግባር ንዓኻትኩም ንገድፎ ቻነል ደገፍ በኣኻትኩም ይዓብባኹም ይንስ እናበልኩ ናይ ሎማ ረሳብ ዝኽውድየ ምዝያ ጥዕምቲ ደርፊ ድማ ክገድፈኩም እየ ኣዝየ ስለ ዝፈትዋ ፈረንሳ ካብ ኔደርላንድ ዴንማርክ ስዊድን በዓል ሎንዶን ሰሜን አሜሪካ ዋሽንግተን ኒውዮርክ ሰጊርካ ወላ ቦስቶን ቺካጎ አትላንታ ሎስ አንጀለስ ካብ ሳን ፍራንሲስኮ ምሉ ዩኤስ ንዑና ዓዲ ዓዲና ናብ ወለዲ ንዑን መለስ ኤርትራ ንኽትሕደስ ንዓናይ መንሰይ ይብላሰይ ንዑና ይቆልዑ መለስን ዓካትን ክትበልዑ ካብ ቶሮንቶ ቅናለ ካብ ጫፍ ዓለም ካብ ኣውስትራልያን መለስ ብሰላም ካብ ህንዲ ካብ ኤስያ ናብ ዓዲ ስገም ዓድና
بسلام كاب هندي كاب إسيانا عد السجم عدنا نلنا إيرترا نملم عنا يبقى